ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣህጉራዊ መዓልቲ ምቁጽጻር ሕማም ቲቢ ብደረጃ ዞባ ማእከል ተዘኪራ። ተሳፋሪታ ዝሓረሰት መንገዲ ኣየር ስዑድያ ኣብ ኣስመራ ከም እትዓልብ ተገይሩ። ኣብ ንኡስ ዞባ ሰንዓፈ ምትእትታው ዲጂታላዊ ኣብያተ ንባብ ዓቢ ደገፍ ይገብር ኣሎ። ኣብ ማሊ ብዝተኻየደ መጥቃዕቲ ብውሑዱ 134 ሰባት ተቐቲሎም። ፕሬዚደንት ቻይና ኣብ ፈረንሳ ምብጻሕ ይፍጽም ኣሎ። ካብ ወሽመጥ ቃዛ ብዝተኻየደ መጥቃዕቲ ሮኬት ብውሑዱ ሽዱሽተ እስራኤላውያን ቆሲሎም። ኣህጉራዊ መዓልቲ ምቁጽጻር ሕማም ቲቢ ብደረጃ ዞባ ማእከል ትማሊ ኣብ ኣስመራ ተዘኪራ። ወኪል ኤሪና ቢንያም ፍስሓጽዮን ዘዳለዎ ዜናዊ ጸብጻብ ዳናይት ገብረ ህይወት። 24 መጋቢት ኣህጉራዊ መዓልቲ ምክልኻል ዓባይ ሰዓል ማለት ቲቢ፣ ሕማም ቲቢ ነበረያ ነበረን ንኽንገብሮ ሕጂ ንበገስ ብዝብል ቴማ ብደረጃ ዞባ ማእከል ኣብ ኣስመራ ተዘኪራ። ኣብቲ ኣጋጣሚ ዳይሬክተር ጨንፈር ሚኒስትሪ ጥዕና ዶክተር ተስፋይ ሰሎሞን፣ ሕማም ቲቢ ንምቁጽጻር ጻዕቂ ህዝቢ ኣብ ዝርከበሉ ከባቢታትን ቦታታትን ውሁድ ጻዕሪ ብምክያድ ኣብ 2035 በቲ ሕማም ንዝስዕብ መጠነ ሞት ብ95 ሚእታዊት፣ መጠነ መልከፍቲ ድማ ብ90 ሚእታዊት ንምጉዳልን ዝያድኡ ንምስጓምን ብዕቱብ ይስራሕ ከም ዘሎ ሓቢሩ። ኣብቲ ሚኒስትሪ ሓላፊት ምቁጽጻር ሕማም ቲብን ደዌንን ሲስተር ናጽነት ገብረ ዮሃንስ ብወገና፣ ንኣድማዕነት ናይቲ ነቲ ሕማም ንምቁጽጻር ዝሰላሰል ንጥፈታት ንኣሳለጥቲ እኹል ስልጠናን ኣስተምህሮታትን ብምሃብ ኣብ ኩለን ምምሕዳራት ከባብን ዓድታትን ዕዉት ስራሕ የካይዳ ከም ዘለዋ ኣብሪሃ። ኣብ መወዳእታ ብዝተገብረሎም ፍወሳ ካብ ሕማም ቲቢ ነጻ ዝኾኑ ክልተ ሰባት፣ እቲ ሕማም ግቡእ ኣገባባት ኣፈዋውሳ ብምክትታል ክትሓዊ ከም እትኽእል ቃለ ምስክርነት ድሕሪ ምሃብ፣ እቲ ሕማም ከም ዘለዎም ብመርመራ ዝተረጋገጸ ዜጋታት ንዝተኣዘዘሎም መድሃኒት ከምቲ ዝተሓበሩን ክወስዱ ተላብዮም። ኣብ ዓለም ኣብ ነፍሲ ወከፍ ዓመት ልዕሊ 8 ሚልዮን ሰባት ብናይ ቲቢ ህዋሳት ከም ዝልከፉ፣ ካብዚኦም እቶም 95 ሚእታዊት ድማ ኣብ ምምዕባል ኣብ ዝርከባ ሃገራት ከም ዝርከቡ ዓለማዊ ውድብ ጥዕና ይሕብር። 24 መጋቢት ኣህጉራዊ መዓልቲ ምቁጽጻር ሕማም ቲቢ ኣብ ሃገርና ንመበል 21፣ ብደረጃ ዓለም ድማ ንመበል 37 ግዜኣ ትዝከር ኣላ። ካብ ጅዳ ተበጊሳ ናብ ኣዲስ ኣበባ ትጓዓዝ ዝነበረት ነፋሪት መንገዲ ኣየር ስዑድያ፣ ናብ ቀዳም 23 መጋቢት ኣብ ዘውግሐ ለይቲ ሓንቲ ካብ ተሳፈርታ ሃንደበት ሕማም ሕርሲ ተታሒዛ ማናቱ ብምግልጋላ ሰዓት 1:15 ብህጹጽ ኣብ ኣህጉራዊ መዕርፎ ነፈርቲ ኣስመራ ከም ትዓልብ ተገይሩ። መራሒ ናይታ ነፋሪት ኣቐዲሙ ምስ ምምሕዳር ኣህጉራዊ መዕርፎ ነፈርቲ ኣስመራ ብዝገበሮ ናይ ሓበሬታ ምልውዋጥ፣ እታ ነፋሪት ምስ ዓለበት ተዳልዮም ዝጸንሑ ኤርትራውያን ሓካይም ብህጹጽ ናብታ ነፋሪት ደይቦም ዘድሊ ረድኤት ድሕሪ ምግባር፣ ነታ ኣደ ምስ ዕሸላታ ብኣምቡላንስ ናብ ሃገራዊ መወከሲ ሆስፒታል ኦረታ ከም ዝወሰድዋ ክፈለጥ ተኻኢሉ ኣሎ። እዛ ጀነቲ ሑሴን መሓመድ ዝተባህለት ኢትዮጵያዊት ኣደ ኣብ ኣስመራ ብዝተገብረላ ህጹጽ ሕክምናዊ ረድኤት ምስ ዕሸላት ደቃ ኣብ ጽቡቕ ኩነታት ከም ትርከብ ንኤሪና ብዝሃበቶ ሓበሬታ ገሊጻ። ወይዘሮ ጀነቲ ብሰላም ድሕሪ ምግልጋላ ብመንገዲ ኣባላት ሚኒስትሪ ዜና ኣብ ከተማ ሜዲና ስዑዲ ዓረብ ምስ ዝርከብ በዓል ቤታ ብቴሌፎን ተራኺባን ዮሃንኣ ገሊጹላን። ኣቐዲማ ኣደ ሰለስተ ውሉዳት ምዃና ዝገለጸት ወይዘሮ ጀነቲ መበገሲ ጉዕዞኣ ካብ ከተማ መዲና ናብ ከተማ ጅዳ፣ ካብ ከተማ ጅዳ ድማ ናብ ኣዲስ ኣበባ ዝነበረ ኮይኑ፣ ስድራ ቤታ ኣብ ከተማ ወልድያ ከም ዝርከቡ ሓቢራ። ኣብ ንኡስ ዞባ ሰንዓፈ ኣብ ኣብያተ ትምህርቲ ዝተኣታቶ ዘሎ ዲጂታላዊ ኣብያተ ንባብ ኣብ መስርሕ ምምሃርን ምስትምሃርን ዓቢ ደገፍ ይገብር ከም ዘሎ ተሓቢሩ። ርእሰ መምህር ማእከላይ ደረጃ ቤት ትምህርቲ መጠራ መምህር የማነ ተኸስተ ንኤሪና ኣብ ዝሃቦ ሓበሬታ፣ ዲጂታላዊ ቤት ንባብ ተምሃሮን መምህራንን ዘደለይዎ ሓበሬታ ብድምጽን ስእልን ስለ ዝረኽቡ ፍልጠቶም ንምዕማቕ ከም ዝሕግዝ ኣፍሊጡ። ኣብ ቤት ትምህርቶም ተዋዲዱ ዘሎ ዲጂታላዊ ቤት ንባብ ብዘይካ ኣብ ቀጽሪ እቲ ቤት ትምህርቲ ክሳብ 150 ሜትሮ ኣብ ዝዝርጋሕ ከባቢ ብመንገዲ ዋይፋይ ክጥቀሙሉ ዘኽእል ምዃኑ ድማ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ብወገኑ፣ ተኣታትዩ ዘሎ ቴክኖሎጂ ኣብ ኣብያተ ንባብ ንዝጸንሐ ሕጽረት መጽሓፍቲ ብምምላእ ኣብ መስርሕ ምምሃርን ምስትምሃርን ንዝጸንሐ ጸገማት ከቃልል ትጽቢት ከም ዘሎ ኣብሪሁ። ዲጂታል ኣብያተ ንባብ ኣብ ኩለን ኣብያተ ትምህርቲ ንምትእትታው ንዝካየድ ዘሎ ጻዕሪ ብምምጓስ ድማ፣ ናብተን ተሪፈን ዘለዋ ኣብያተ ትምህርቲ ንምትእትታው ዝሰላሰል ዘሎ ዕማም ክሕይል ተላብዩ። ዲጂታላዊ ኣብያተ ንባብ ዛጊት ኣብ ኣብያተ ትምህርቲ መባእታን ማእከላይን ደረጃ ጢሻ፣ ማእከላይ ደረጃ መጠራን ካልኣይ ደረጃ ሶይራን ተኣታትዩ ኣሎ። ኣብ ምምሕዳር ከባቢ ለዓይትን ንኡስ ዞባ ጊንዳዕ መደብ ምጥፋእ መሃይምነት ከምኡውን ኣብ ግቡእ ዕድመ ንዘይጀመሩ ቆልዑ ብመደብ ዓርዮም ዝወሃብ ትምህርቲ ጽቡቕ ገስጋስ የመዝግብ ከም ዘሎ ተገሊጹ። ርእሰ መምህር ቤት ትምህርቲ መባእታን ማእከላይን ደረጃ ለዓይትን መምህር ሓምድ መሓመድ ኢድሪስ ንኤሪና ኣብ ዝሃቦ ሓበሬታ፣ ዛጊት ኣብ መደብ ትምህርቲ ንዓበይቲ ልዕሊ 200 ደቂ ኣንስትዮ፣ ኣብ መደብ ዓርዮም ድማ ኣስታት 60 ካብ 9 ክሳብ 14 ዓመት ዝዕድሚኦም ቆልዑ ትምህርቶም ኣብ ምክትታል ከም ዝርከቡ ብምጥቃስ፣ ወለድን መምህራንን ከምኡውን ምምሕዳር ኣብ ምክትታሎም ንዝጻወትዎ ዘለዉ ተራ ሞጊሱ። መምህር ሓምድ ኣብ መወዳእታ ኣብ መደብ ዓርዮም ዝሳተፉ ዘለዉ ካብ ከባቢታት ዓጎምቦሳ፣ ጉልዒ፣ ማይ ሓባር፣ ለዓይተንን ካልእ ከባቢታትን ዝመጹ ምዃኖም ብምሕባር፣ ሱታፌ ደቂ ተባዕትዮ ኣብ ትምህርቲ ንዓበይቲ ንምዕዛዝ ይስራሓሉ ከም ዘሎ ኣነጺሩ። ብዝተፈላለየ ምኽንያት ስሩዕ ትምህርተን ዘቋረጻ ደቂ ኣንስትዮ ከም ዝቕጽላ ንምግባር ካብቲ ምስ ዝምልከቶም ኣካላት ብቐጻሊ ጎስጓሳት ዝካየደሉ ዘሎ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ለዓይተን ኣቶ ኣድም ኢብራሂም፣ ተመዝጊቡ ዘሎ ዕቤት ቀጻልነት ንኽህልዎ ብዕቱብ ክስራሕ ኣዘኻኺሩ። ኤሪና ዝተወከሰተን ተሳተፍቲ ብጊደአን ዋሕዲ ክፍልታት፣ ሕጽረት መጽሓፍትን ናውቲ ትምህርትን ፍታሕ ክናደየሉ ተላብየን። ኣብ ንኡስ ዞባ ኣስማጥ ኣፍልጦ ዜጋታት ኣብ ሕጊ ብምዕባይ ተረኦም ኣብ ምክልኻል ገበናትን በደላትን ንምዕዛዝ ዝሕግዝ ኣስተምህሮ ተዋሂቡ። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋ ሚካኤል ንኣስታት 1000 ተምሃሮ ኣሕዳሪት ቤት ትምህርቲ ኣስማጥ ኣብ ዝሃቦ ኣስተምህሮ፣ ኣብ ጉዕዞ ህይወቶም ዕዉታትን ኣብነታውያንን ንኽኾኑ ብሕግን ስርዓትን ክመላለሱ፣ ከምኡውን ተራሒሎም ንዘሎ ዕድላት ትምህርቲ ብግቡእ ክጥቀሙሉን ካብ ገበን ክርሕቁን ኣዘኻኺሩ። ሕጊ ዘይምፍላጥ ካብ ተሓታትነት ከም ዘየድሕን ዝሓበረ ኮሎኔል ልብሱ፣ ሓሓሊፉ ዝረአ ብተምሃሮ ዝፍጸም ገበናትን በደላትን ንምግታእ ናብ መጻኢ ብምጥማት ኣብ ትምህርቶም ከድህቡ ተላብዩ። ነበርቲ ኣስማጥን ኣመሓደርቲ ሸሞንተ ምምሕዳራት ከባቢ እቲ ንኡስ ዞባን ኣብ ዝተረኽብሉ ካልእ ርክብ ድማ፣ ኣብ ፖሊስ ዞባ ዓንሰባ ሓላፊ ምክልኻል ገበን ሜጀር ሃይለ በራኺ ንዕማማትን ተልእኾን ፖሊስ፣ ትርጉምን ዓይነታትን ሕጊ፣ ተራኮም ኣብ ምክልኻል ገበን፣ ኣበርክቶ ኮማዊ ፖሊስ፣ ብመንእሰያት ዝፍጸሙ ጉድለታት፣ ከምኡውን ብደረጃ ዞባ ኣብ 2018 ዝተፈጸሙ ገበናትን በደላትን ዝምልከት ዝርዝራዊ መብርሂ ሂቡ። ብመሰረት ዝቐረበ ጸብጻብ፣ ኣብ ንኡስ ዞባ ኣስማጥ ዝርከቡ 171 ኣባላት ኮማዊ ፖሊስ ኣብ ምኽባር ሕግን ምፍታሕ ሽግራትን ብዝገብርዎ ዘለዉ ኣስተዋጽኦ፣ ኣብ ዝሓለፈ ዓመት ካብ ዝተመዝገቡ 35 ጉዳያት ብምልኦም ናብ ኮማዊ ቤት ፍርድን መደበራት ፖሊስን ከይሰገሩ መዕለቢ ከም ዝረኸቡ ሓቢሩ። ህዝቢ ንኡስ ዞባ ናቕፋ ጥዕና ከባቢኡ ንምውሓስ ጥዕንኡ ከረጋግጽ ብዝሓየለ ክነጥፍ ኣመሓዳሪ እቲ ንኡስ ዞባ ኣቶ ያዕቆብ ኢድሪስ ምስ ነበርትን ሰራሕተኛታት መንግስትን ኣብ ዝገበሮ ርክብ ኣዘኻኺሩ። ምውሓስ ከባቢያዊ ጽሬት ምውሓስ ጥዕና እዩ ዝበለ ኣቶ ያዕቆብ፣ ነዚ ብምግንዛብ ኮም ዝሰረቱ ከባቢያዊ ጽሬት ዘተኣታተዋ ዝበዝሓ ምምሕዳራት ከባቢ ክዕቅብኦን ክደፍኣሉን፣ ተሪፈን ዘለዋ ምምሕዳራት ከባቢ ድማ ኣበርቲዐን ክነጥፋሉ ጸዊዑ። ነበርቲ ብወገኖም ብዝተኻየደሎም ኣስተምህሮታትን ጎስጓሳትን ንቕሓቶም እናበረኸ ስለ ዝመጸ፣ ኣገዳስነት ናይቲ መደብ ከም ዝርድእዎ ብምግላጽ፣ ተጀማሚሩ ዘሎ መደብ ንምስፋሕ ካብኦም ዝሕተት ከማልኡ ድሉዋት ምዃኖም ኣረጋጊጾም። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ብ23 መጋቢት ኣብ ማእከላይ ሸነኽ ማሊ ብዝተኻየደን ቀቢላዊ ፍልልይ ብዝጠንቁን መጥቃዕቲ ብውሕዱ 134 ነበርቲ ናይ ሓንቲ ዓዲ ከም ተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ኣጋዊሐን። ባህላዊ ናይ ሃደንቲ ልባስ ዝተኸድኑ ዕጡቓት ኣብ ሰዓታት ድሕሪ ኣብ ልዕሊ ሓንቲ ኣብ ዞባ ሞፕቲ እትርከብ ዓዲ መጥቃዕቲ ብምኽፋት ንመብዛሕትኦም ነበርታ ከም ዝቐተሉን ኣባይቲ ከም ዘቃጸሉን እዮም ሰብ መዚ ጸጥታ ማሊ ዝሕብሩ። እቲ መጥቃዕቲ ኣብ ልዕሊ ኣባላት ቀቢላ ፉላኒ ብምፍጻሙ ድማ ቀቢላዊ ፍልልይ ዝጠንቁ ምዃኑ ዝሓበሩ ኣመሓደርቲ ናይቲ ከባቢ፣ ነቲ ተግባር ካብ ምጽናት ዓሌት ፈሊኻ ዝረአ ኣይኮነን ክብሉ ገሊጾሞ። ፕሬዚደንት ማሊ ኢብራሂም ቦመከር ከይታ ንክልተ ላዕለዎት ኣዘዝቲ ሰራዊት እታ ሃገር ካብ ስልጣኖም ብምእላይ ብኻልኦት ከም ዝተክኦም ማዕከናት ዜና ኣቃሊሐን። ኣብ ማእከላይ ሸነኽ ማሊ ከምዚ ዓይነት ቀቢላዊ መጥቃዕቲ ክፍጸም እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ እዚ ናይ ሕጂ ንጸጥታዊ ወጥሪ እታ ሃገር ኣጋዲድዎ ከም ዘሎ የረድኡ። ኣብ ዝሓለፈ ዓመት ኣብ መንጎ ኣባላት ቀቢላ ዶጎን ፉላኒን ብሰንኪ መሬት ሕርሻን መጋሃጫን ብዝተወልዐ ግጭት ካብ ክልቲኦም ወገን ብኣማኢት ዝቑጸሩ ከም ተቐትሉ ጸብጻባት ይዝክሩ። ኣብ ኢጣልያን ሞናኮን ኣብ ዘካየዶ ምብጻሕ ሓያሎ ቁጠባውን ንግዳውን ስምምዓት ዝኸተመ ፕሬዚደንት ቻይና ሺ ጂንፒንግ፣ ብ24 መጋቢት ናብ ከተማ ኒስ ፈረንሳ ብምእታው ምስ ፕሬዚደንት ኢማኑኤል ማክሮን ተራኺቡ ዘትዩ። ክልቲኦም መራሕቲ ኣብ ዝሃብዎ ጋዜጣዊ ዋዕላ ፕሬዚደንት ፒንግ ኣብ መንጎ ቻይናን ፈረንሳን ድልዱል ዝምድና ምምስራት ኣብ ምምዕባል ክልቴና ሃገራትን ኣህጉራዊ መዳይን ልዑል ኣገዳስነት ከም ዘለዎ ሓቢሩ። ኣብ ዝሓለፈ ዓመት ኣብ ቻይና ዘካየዶ ምብጻሕ ዕዉት ምንባሩ ዝገለጸ ፕሬዚደንት ፈረንሳ ኢማኑኤል ማክሮን ብወገኑ መንግስታቶም ነቲ ኣብ መንጎ ክልቲኦም መራሕቲ ዝተበጽሐ ስምምዓት ኣብ ምትግባር ከምኡውን ኣብ ጽላታት ንግዲ፣ ቁጠባ፣ ቴክኖሎጂን ባህልን ዘሎ ምትሕብባር ኣብ ምድልዳል ጽቡቕ ሰጒመን ከም ዘለዋ ኣረዲኡ። ኣብ ኢጣልያ ኣብ ዘካየዶ ናይ ሰለስተ መዓልታት ምብጻሕ ንተበግሶ ሓደ ቅናት ሓደ መንገዲ ወሲኽካ ናይ ቢልዮናት ዶላር ቁጠባውን ንግዳውን ስምምዓት ከም ዝኸተመ ዝግለጽ ፕሬዚደንት ሺ ጂንፒንግ ምስ ፕሬዚደንት ማክሮን እውን ተመሳሳሊ ስምምዓት ክኽትም ትጽቢት ይግበር። ብ25 መጋቢት ካብ ወሽመጥ ቃዛ ናብ ዶባት እስራኤል ብዝተኻየደ መጥቃዕቲ ሮኬት ብውሕዱ ሽዱሽተ በርጌስ ዜጋታት ከም ዝቖሰሉ ሰብ መዚ ጸጥታን ጥዕናን እስራኤል ሓቢሮም። እቲ መጥቃዕቲ ሮኬት ኣብ ልዕሊ ሰሜን ካብ ቴል ኣቪቭ ትርከብ ከተማ ሚሽመረት ከም ተፈጸመ ዝሓበሩ ሰብ መዚ እስራኤል በቲ መጥቃዕቲ ሓደ መንበሪ ገዛ ከም ዝዓነወ ኣረዲኦም። ሓይልታት ጸጥታ እስራኤል ናይ መጠንቀቕታ ድምጺ ብምቅላዕ ካብ ወሽመጥ ቃዛ መጥቃዕቲ ሮኬት ከም ዝተፈጸመ ኣቃሊሖም ኣለዉ። ዛጊት ናይቲ ተፈጺሙ ዝበሃል ዘሎ መጥቃዕቲ ሓላፍነት ዝወሰደ ኣካል ግን የለን። እቲ መጥቃዕቲ ድሕሪ እቲ ኣብ ዝሓለፈ ሰሙን ድሕሪ ዝተኻየደ ተመሳሳሊ መጥቃዕቲ ንእስራኤል ካብ መልሰ ግብሪ ኣብ ልዕሊ ወሽመጥ ቃዛ ዝፈጸመቶ ደብዳብን ይስዕብ ብምህላው ኣብቲ ዞባ ተፈጢሩ ንዝጸንሐ ጸጥታዊ ወጥሪ ከየጋድዶ ዘሰክፍ ምዃኑ እዩ ዝግለጽ። ፓኪስታን ምስ ጎረቤታ ህንዲ ሰላምን ሰናይ ጉርብትናን ክህልዋ ከም ትደሊ ፕሬዚደንት ፓኪስታን ኣሪፍ ኣልቪ ብ23 መጋቢት ኣብ ዝተኻየደ ዝኽሪ ምምስራት ሪፓብሊክ ፓኪስታን ኣብ ዘስምዖ መደረ ገሊጹ። ኣብቲ ቀዳማይ ሚኒስተር ማሌዥያ መሃቲር መሓመድ ከም ናይ ክብሪ ዕዱም ከምኡውን ቀዳማይ ሚኒስተር ፓኪስታን ዕምራን ካን ዝተሳተፍዎ ስነ ስርዓት ንወተሃደራዊ ዓቕሚ ፓኪስታን ዘርኢ ወተሃደራዊ ሰልፊ ቀሪቡ። ህንዲ መርትዖ ብዘይብሉ ነፍሰ ቅትለታዊ መጥቃዕቲ ንፓኪስታን ክትውንጅላ ዘይሓላፍነታዊ እዩ ነይሩ ዝበለ ፕሬዚደንት ኣሪፍ፣ ሃገሩ ነዚ ንጎኒ ገዲፋ ምስ ህንዲ ጽቡቕ ጉርብትና ክትምስርት ከም ትደሊ ኣረዲኡ። ፕሬዚደንት ኣሪፍ ብተወሳኺ ሃገሩ ኣብ ምርግጋጽ ጥዕናን ትምህርትን ኣተኲራ ክትሰርሕ ከም ትደሊ እውን ኣስሚሩሉ። ኣብ ዝሓለፈ ወርሒ ለካቲት ኣብ ፓኪስታን ዝመደበሮም ዕጡቓት ኣብቲ ዘሰሓሕበን ዞባ ካሽሚር ኣብ ልዕሊ ዝርከብ ወተሃደራዊ መዓስከር ህንዲ ብዘካየድዎ መጥቃዕቲ ብውሕዱ 40 ኣባላት ሰራዊት ህንዲ ድሕሪ ምማቶም ኣብ መንጎ ክልቴና ሃገራት ከቢድ ወተሃደራዊ ምትፍናን ተፈጢሩ ምጽንሑ ይግለጽ። መግለጺ ፕሬዚደንት ፓኪስታን ነቲ ተፈጢሩ ዘሎ ምትፍናን ኣብ ምህዳእ ልዑል ደገፍ ከም ዝህልዎ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። ምውጻእ ብሪጣንያ ካብ ኣባልነት ኤውሮጳ ሕብረት ብቐሊል ዘይፍታሕ ግድል ኮይኑ ከም ዘሎ ኣብ ዝግለጸሉ ዘሎ፣ ብ23 መጋቢት ኣስታት 1 ሚልዮን ዜጋታት እታ ሃገር ኣብ ጎደናታት ከተማ ለንደን ብምውጻእ እቲ ጉዳይ ዳግማይ ህዝባዊ ረፈረንደም ክካየደሉ ዝጽውዕ ሰፊሕ ሰላማዊ ሰልፊ ኣካይዶም። እቲ ሰላማዊ ሰልፊ ኣቐዲሙ ንምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ብምቅዋም ካብ ዝተኻየዱ ተመሳሰልቲ ሰልፍታት ዝዓበየ ምዃኑ ማዕከናት ዜና ኣቃሊሐን። ንምውጻእ ብሪጣንያ ካብ ኤውሮጳዊ ሕብረት ዝድግፍ ብጸቢብ ዝተዓወተ ረፈረንደም ካብ ዝካየድ ሳልሳይ ዓመቱ ኣቑጺሩሉ ኣብ ዘሎ እዋን በየናይ ስምምዕን መዓስን ኣብ ባይታ ከም ዝትግበር ዛጊት ንጹር ኣይኮነን ዘሎ። ብዝተፈጥረ ዘይምትእምማን ድማ ብሪጣንያ ኣባል እቲ ሕብረት ኮይና ክትቅጽል ዝድግፍ ጻውዒት እናዛየደ ይኸይድ ኣሎ። መንግስቲ ቀዳመይቲ ሚኒስተር ተሬዛ መይ ሓድሽ ትልሚ ስምምዕ ንባይቶ ሃገራ ከተቕርብ ትጽቢት ይግበር። ኢጣልያ ብዘይሕጋዊ ኣገባብ ኣብ ዝተፈላለየ እዋን ናብ ሃገራ ምስ ኣተወ ብኣሃዱታት ጸጥታ ዝተታሕዘ 796 ጥንታዊ ቅርስታት ንቻይና መሊሳትላ። እቲ ብ24 መጋቢት ዝተኻየደ ናይ ምርኽኻብ ስነ ስርዓት ፕሬዚደንት ፒንግን ቀዳማይ ሚኒስትር ኢጣልያ ጁሰፔ ኮንተን ኣብ ዝተረኽብሉ ኣጋጣሚ ተፈጺሙ። እቲ ጥንታዊ ቅርስታት ልዕሊ 5000 ዓመታት ዝዕድሚኡ ሓድግታት ከም ዝርከቦ ተፈሊጡ። እዚ ቅርስታት እዚ ኣብ ዝሓለፈ 20 ዓመታት ብዘይሕጋዊ ኣገባብ ተሰሪቑን ተዘሚቱን ካብ ቻይና ድሕሪ ምውጽኡ ዝተመልሰ ዝበዝሐ ጥንታዊ ቅርስታት ምዃኑ ክኢላታት እቲ ዓውዲ ሓቢሮም። ዝኸበርኩም ተኸታተልቲ፣ ዜና በዚ ይፍጸም። ምስ ተረፉ መደባትና ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? ኖ ዜና ዘንበልኩም ሚካኤል ሓድጉ። ኤርትራውያን ተቐዳደምቲ መርሃዊ ቅዱስ፣ ናትናኤል ብርሃነ፣ ኣማኑኤል ገብረ እግዚኣብሔር መምስ ክለባቶም ዝሳትፎ ሓደ ካብ ዝዓበዩ ናይ ኤውሮጳ ወርልድ ቱር ውድድራት ዝኾነ ቮልታ ካታሎንያ ሎሚ ሰኑ ክፍልም እዩ። ኣብዚ ውድድር እዚ መርሃዊ ቅዱስ ንክለብ ኣስታና፣ ናትናኤል ብርሃነ ንክለብ ኮፊዲስ፣ ኣማኑኤል ገብረ እግዚኣብሔር ድማ ንክለብ ዳይመንሽን ዳታ ወኪሎም እዮም ተሳተፍቲ እዚ ውድድር ክኾኑ። ኣብ ታሪክ ቅድድም ብሽክለታ ኤርትራ ሰለስተ ተቐዳደምቲ ነንበይኑ ጋንታታት ብምውካል ኣብ ናይ ወርልድ ቱር ደረጃ መዐቀኒ ዘለዎ ውድድር ክሳተፉ ሎሚ ንፈለማ እዋን እዩ። ኣብዚ ልዑል ግምት ተዋሂቦ ዘሎ ውድድር ከም በዓል ኣሌኻንድሮ ቫልቨርደ፣ ናይሮ ኪንታና፣ ክሪስቶፈር ፍሩም፣ ሳይሞን የትስ፣ ሪች ፖርት፣ ዳኒ ማርቲን፣ ቲቦት ፒኖት፣ ኣንድረ ግራይፕል ዝኣመሰሉ ዓበይቲ ተቐዳደምቲ ክሳተፉ እዮም። ኣብዚ ናይ ሎሚ ፈላሚ መድረኽ ውድድር ተቐዳደምቲ 163.7 ኪሎ ሜተር ክሽፍኑ እዮም። ብሓፈሽኡ ግን ቮልታ ካታሎንያ ኣብ ሸውዓተ መድረኻት 1160 ኪሎ ሜተር ክሽፍን እዩ። ብጨንፈር ሚኒስትሪ ትምህርቲ ዞባ ማእከል ተወዲቡ ዝካየድ ዘሎ ስፖርታዊ ውድድራት ዝሓለፈ ሰሙን እውን ቀጺሉ ነይሩ። ኣብ ጸወታ ኩዕሶ እግሪ ደቂ ኣንስትዮ ዕድመ 11 ትሕቲኡ ንኡስ ዞባ ደቡባዊ ምብራቕ ንንኡስ ዞባ ሰሜናዊ ምብራቕ 1-0፣ ንኡስ ዞባ ሰሜናዊ ምዕራብ ንንኡስ ዞባ ሰረጀቓ 1-0፣ ንኡስ ዞባ ጋላ ነፍሒ ንንኡስ ዞባ በሪኽ 2-0 ክረትዐ እንከለዋ፣ ብደቂ ተባዕትዮ ድማ ንኡስ ዞባ ሰሜናዊ ምብራቕ ንንኡስ ዞባ በሪኽ 3-1፣ ንኡስ ዞባ ደቡባዊ ምዕራብ ንንኡስ ዞባ ሰረጀቓ 1-0፣ ንኡስ ዞባ ጋላ ነፍሒ ምስ ንኡስ ዞባ ሰሜናዊ ምዕራብ 1-1 ብዝኾነ ውጽኢት ተፈላልየን። ኣብ ዕድመ 13 ትሕቲኡን ደቂ ኣንስትዮ ንኡስ ዞባ በሪኽ ንንኡስ ዞባ ጋላ ነፍሒ 3-0፣ ንኡስ ዞባ ሰሜናዊ ምብራቕ ምስ ንኡስ ዞባ ደቡባዊ ምዕራብ 1-1 ተፈላልየን። ኣብ ተመሳሳሊ ዕድመ ደቂ ተባዕትዮ ንኡስ ዞባ ጋላ ነፍሒ ምስ ንኡስ ዞባ በሪኽ 2-2፣ ንኡስ ዞባ ሰሜናዊ ምዕራብ ንንኡስ ዞባ ሰረጀቓ 2-1፣ ንኡስ ዞባ ደቡባዊ ምዕራብ ንንኡስ ዞባ ደቡባዊ ምብራቕ 2-1 ተዓዊተን ኣለን። ኣብ ማእከላይ ደረጃ ኩዕሶ መርበብ ደቂ ኣንስትዮ ንኡስ ዞባ ሰሜናዊ ምብራቕ ንንኡስ ዞባ በሪኽ 2-0፣ ንኡስ ዞባ ደቡባዊ ምዕራብ ንንኡስ ዞባ ሰረጀቓ፣ ንኡስ ዞባ ጋላ ነፍሒ ንንኡስ ዞባ ሰሜናዊ ምዕራብ ብተመሳሳሊ ውጽኢት 2-1 ረቲዐን። ብደቂ ተባዕትዮ ኩዕሶ መርበብ ንኡስ ዞባ ሰረጀቓ ንንኡስ ዞባ ጋላ ነፍሒ 2-0፣ ንኡስ ዞባ ደቡባዊ ምዕራብ ንንኡስ ዞባ ሰሜናዊ ምዕራብ፣ ንኡስ ዞባ በሪኽ ንንኡስ ዞባ ሰሜናዊ ምዕራብ ብተመሳሳሊ ውጽኢት 2-1 ሰኒፈነን። ማእከላይ ደረጃ ኩዕሶ ሰኪዔት ደቂ ኣንስትዮ ንኡስ ዞባ ሰሜናዊ ምብራቕ ንንኡስ ዞባ ደቡባዊ ምዕራብ 17 ብ16፣ ንኡስ ዞባ ሰሜናዊ ምዕራብ ንንኡስ ዞባ በሪኽ 44 ብ0 ክረትዐ እንከለዋ፣ ብደቂ ተባዕትዮ ድማ ንኡስ ዞባ ሰሜናዊ ምብራቕ ንንኡስ ዞባ ደቡባዊ ምዕራብ 27 ብ4፣ ንኡስ ዞባ ደቡባዊ ምብራቕ ንንኡስ ዞባ ሰሜናዊ ምዕራብ 29 ብ28 ተዓዊተን ኣለን። በዚ መሰረት ንፍርቂ ፍጻመ ዝሓለፋ ጋንታታት ኩዕሶ እግሪ ደቂ ኣንስትዮ ዕድመ 11 ትሕቲኡ ንኡሳን ዞባታት ጋላ ነፍሒ፣ ደቡባዊ ምዕራብ፣ ሰሜናዊ ምዕራብ፣ ደቡባዊ ምብራቕ ክኾና ከለዋ፣ ካብ ደቂ ተባዕትዮ ድማ ንኡሳን ዞባታት ሰሜናዊ ምብራቕ፣ ደቡባዊ ምዕራብ፣ ጋላ ነፍሒ፣ ደቡባዊ ምብራቕን እየን። ኣብ ዕድመ 13 ትሕቲኡ ናብ ዝቕጽል መድረኽ ዝሰገራ ካብ ኩዕሶ እግሪ ደቂ ኣንስትዮ ንኡሳን ዞባታት ደቡባዊ ምብራቕ፣ ሰሜናዊ ምብራቕ፣ ደቡባዊ ምዕራብ፣ በሪኽ ክኾና ከለዋ፣ ካብ ደቂ ተባዕትዮ ድማ ንኡሳን ዞባታት ሰሜናዊ ምዕራብ፣ ጋላ ነፍሒ፣ በሪኽ፣ ደቡባዊ ምዕራብን እየን። ኣብ ኩዕሶ መርበብ ደቂ ኣንስትዮ ንኡሳን ዞባታት ሰሜናዊ ምዕራብ፣ ጋላ ነፍሒ፣ ደቡባዊ ምብራቕ፣ ደቡባዊ ምዕራብ ክኾና ከለዋ፣ ካብ ደቂ ተባዕትዮ ንኡሳን ዞባታት ጋላ ነፍሒ፣ ሰረጀቓ፣ ደቡባዊ ምብራቕ፣ ደቡባዊ ምዕራብ እየን። ኣብ ጸወታታት ኩዕሶ እግሪ ካልኣይ ደረጃ ዕድመ 15 ትሕቲኡን ደቂ ኣንስትዮ ንርብዒ ፍጻመ ዝሓለፋ ኣብያተ ትምህርቲ ጻዕዳ ክርስትያን፣ ቀይሕ ባሕሪ፣ ኣስመራ ሓፈሻዊ፣ ይስሐቅ ተወልደመድህን፣ ባርካ፣ ኢብራሂም ሱልጣን፣ ሓላይ፣ ደንበ ሰምበል ክኾና፣ ካብ ደቂ ተባዕትዮ ቀይሕ ባሕሪ፣ ኣዱሊስ፣ ኣስመራ ሓፈሻዊ፣ ይስሐቅ ተወልደመድህን፣ ባርካ፣ ርእሲ ዓዲ፣ ሓላይ፣ ደንበ ሰምበልን እየን። እዚ ከምዚ ኢሉ እንከሎ፣ ኣብ ግጥማት ኩዕሶ ኢድ ካልኣይ ደረጃ ደቂ ኣንስትዮ ደንበ ሰምበል ንቀይሕ ባሕሪ 3-0፣ ማርኮኒ ንሰማእታት 2-0፣ ብደቂ ተባዕትዮ ድማ ኣስመራ ሓፈሻዊ ንማርኮኒ 11 ብ6፣ ቀይሕ ባሕሪ ንባርካ 3-0 ብፍጹም ቅላዕ ተዓዊተን። በዚ መሰረት ካብ ደቂ ኣንስትዮ ቀይሕ ባሕሪ ምስ ሰማእታት ንደረጃ፣ ሰምበል ምስ ማርኮኒ ንዋንጫ፣ ካብ ደቂ ተባዕትዮ ድማ ማርኮኒ ምስ ባርካ ንደረጃ፣ ቀይሕ ባሕሪ ምስ ኣስመራ ሓፈሻዊ ንዋንጫ ክጠማጠማ እየን። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።